ንመን ኢኺ ትናፍቒ? ብይርግኣለም ፍስሃ። ሳራ እታ ኣደ ክልተን ሰራሕተኛን ደቃ ናብ ቤት ትምህርቶም ድሕሪ ምብጻሕ፣ ባቡር ተሰቒላ ናብ ቦታ ስርሓ ኣምሪሓ። ቦታ ስርሓ ካብ መንበሪ ገዝኣ ኣመና ዘይረሓቐ ክኸውን፣ ሓደ ካብ ቀንዲ መምዘኒታት እንተዘይነብር፣ ዝሓሸ ስራሕ ናይ ምርካብ ዕድል ነይርዋ። እንተኾነ፣ ኣብዚ ብዝሒ ሰዓታት ስራሕን ርሕቀትን መምዘኒኣ ገይራ ዝሓረየቶ ስራሕ ካብ ትቑጸር፣ ዓመት ክትመልእ ሰሙናት ተሪፍዋ ኣሎ። ዕሙር ቤት መግቢ እዩ። ሳራ ድማ ኣብ ክሽነ ካብ ዝተሓጋገዛ ሰራሕተኛታት እያ። ኣብ ኤርትራ እንተትነብር፣ ከምዚ ዝበለ ናይ ሸበድበድ ናብራ ክነብራ ይኽእል እንተነይሩ እናሓሰበት፣ ውሑዳት ደቓይቕ ቀዲማ ኣብ ቦታ ስርሓ በጽሐት። መሳርሕታ ከም ዘይኣተወት ብዓይና ፈቲሻ ድሕሪ ምርግጋጻ፣ ናብ ክፍሊ መቐየሪ ክዳውንቲ ሓለፈት። ንስራሕ ነብሳ ምስ ኣዳለወት ከኣ፣ ኣብ ቅድሚኣ ተኾሚሩ ይጽበ ንዝነበረ ፍርቂ ኩንታል ዝበጽሕ ድንሽን ርብዒ ኩንታል ዝግመት ሽጉርትን ኣበራርያ ተመልከተት። ዝበዝሐ እንተነበረ እኳ ነቲ ድንሽ መረጸት። ነክያ ናብቲ ደው ኢላ ክትዓየሉ እትኽእል ኣብ ከባቢ መዓንጣኣ ዝበጽሕ ብራኸ ዘለዎ ጣውላ ሰቐለት እሞ፣ ናይ ፕላስቲክ ሰንኬሎ ማይ መሊኣ ቀረበት። መቕረፊ ድንሽን መምተርን እውን ኣዋደደት። እዚ ድንሽ ቀሪፋ ድሕሪ ምውዳኣ፣ ካልእ ዝጽበያ ዕዮ ኣሎ። ምቕራፍን ምምታርን እቲ ሽጉርቲ ናብኣ ምእንቲ ከይከውን ግን፣ መሳርሕታ ቀልጢፋ ክትመጽእ ኣለዋ። ስርሓ ኣብ ምጅማራ ኸኣ ነቲ ሽጉርቲ ብጎቦ ዓይና ተመልከተቶ። ሽጉርቲ ኣብ ምቕራፍን ምምታርን ዘፍሰሰቶ ንብዓት ተኣኪቡ እንተዝዕቀን ሓሰበት። ኣብ ጉዕዞ ግርዝውናኣ ብዙሓት ነገራት መሊኻን በዲሃን እያ። ኣብ ትምህርቲ፣ ኣብ ስፖርት፣ ኣብ ወተሃደራዊ ታዕሊም ምስ ዝሰነፉ ዘየቑጽር ደረጃ ነይርዋ። ንገሊኡ ብጻዕራ፣ ንገሊኡ ተገዲዳ እንተኣተወቶ እኳ፣ ግናኸ ኣይሰነፈትን። ንሽጉርቲ ግን ከይመለኸቶ ንምንኣስ ሓብታ ገዲፋትላ ወጺኣ። ነታ "ሎሚ ሽጉርቲ እንተመቲርክለይ እንታይ ከም ዝገዝኣልኪ ትፈልጥን ኢኺ" እናበለት ተተዓሻሽዋ ዝነበረት ሓብታ፣ ነታ ብናፍቖት ነውኒዋ ከተጽድፋ ቀሪባ ዘላ እትፈትዋ ሓብታ፣ ካብ ብዙሓት ናይ ምንባዓ ምኽንያት ኮይኖም ዝጥቀሱ ኣጋጣሚታት፣ ሽጉርቲ ኣብ ቅድሚት ከም ዝስራዕ ምስ ኣስተብሃለት፣ ብዛዕባኡ ክትሓስብ ጀሚራ። ገለ ካብ መሓዙታ ሽጉርቲ ምምታር ከም ዘየንብዐን ድማ ትዝ ኢልዋ። ከመይ ኢሉ እዩ ግን ከምኡ ኮይኑ? ነብሳ ሓቲታ። በጋጣሚ ነቶም ወሰንቲ ክንሶም ከይተመለሱ ሓቢሮማ ዝነብሩ ዘለዉ ፍሩያትን ብዙሓትን ሕቶታት ጸብለል ኢሉ ዝወጸ ሕቶ ኣተኣናገደት። ኣብ ዝርዝር ሕቶታት ጭራ ክኸውን ዝኽእል ዝነበረ ሕቶ ብሒትዋ ግዜ በልዐ። እቲ ሽጉርቲ ድዩ ዝፈላለ ወይስ እቲ ዒንቲ? ኣወራረደት ብሓሳባ። ሓደ ዓይነት ሽጉርቲ ነታ ሓንቲ የንብዓ፣ ነታ ሓንቲ የንብዓን። ከመይ ኢሉ? እናሰላሰለት፣ "ሽጉርቲ ክትመትሪ ከለኺ ካብቲ ቅራፍ ኣብ ርእስኺ ግበሪ" ንዝመኸረታ ጎረቤት፣ ኣብ ጉንዲ እዝና ንእትቕርቅር ሓትነኣ፣ ንእሽቶ ሽጉርቲ ምሕያኽ፣ ዓይንኺ መርመር ንኸየብለኪ ይሕግዝ እዩ ንዝሰምዐት መሓዛኣ ተኸቲላ፣ ዘይፈተነቶ ነገር ከም ዘይነበረ ዘኪራ ፍሽኽ በለት። ብእኡ ኣቢላ ናብ ዓዳ ተመርቀፈት። ናብቲ ተወሊዳ ዝዓበየትሉ፣ ጎቢዛ ዝተማህረትሉ፣ ዝኽሪ ቁልዕነታን ንእስነታን ዝሰነደ፣ ወለዳን መቕርባን መሓዙታን መተዓቢታን ዘሕደጋ ዝመስላ ቦታ። ናይዚ ሃለዋትና ኮይኑ ዘሎ ደረጃ ሓላፍነት ዝስከም ኣካል ክትፈሊ ትፍትን። ብዙሓት ትዝርዝር፣ ግን ከኣ ናብ ቀንዲ ከተትኩር ትደሊ። ነቲ ሓደ ግዚፋ፣ ነቲ ሓደ ቆንጢራ ከይትውንጅል ትስከፍ። ሳራ ካብ ኤርትራ ካብ እትወጽእ 15 ዓመታት፣ ኣብ ኤውሮጳ ካብ ትኣቱ ድማ 12 ዓመታት ኣሕሊፋ ኣላ። ምስ ኣቦ ደቃ ኣብ በበይኖም ሃገራት ስለ ዝነብሩ፣ ምስተን በይነን ኮይነን ደቀን ዘዕብያ ወይ ምስተን ብሓዳረን ሟሚቐን ናብርአን ዝመርሓ ከም ዘይትምደብ ትቖጽራ ንነብሳ። ንሳ ምስ ደቃ ኣብ ካልእ ሃገር፣ በዓል ቤታ ድማ ንብሕቱ ኣብ ካልእ ሃገር። ዓቕላን ዓቕማን ዝቕለብ ናብራ። እዚ ኣጋጣሚ ኣብ መንጎቶም ኣብ ኤርትራ ከለዉ ደሃይ ንጥፈታት ክሽነ ዘይነበሮም ደቂ ተባዕትዮ ኣሕዋትናን ሽጉርትን ዝህሉ ኣስካሕካሒ ቅልስ ንኽትዕዘብ ኣኽኢልዋ ነይሩ። ነቲ ጸብሒ ተሰርሐን ኢሉ ጾሙ ክውዕል ዝቐሎ ዝነበረ ዓቢ ሓዋ ዘኪራ፣ ሓዋን በዓል ቤታን ደሪባ ብሓባር ስሒቓትሎም። ሓዋ ኣብ ዓዲ ስደቱ እታ ዝኸበደት ብድሆኡ ጸብሒ ምኽሻን ክትከውን ከም እትኽእል ትሓስብ ነይራ። ሽጉርቲ ምምታር ድማ ብቐንዱ። እዋይ፣ እዞም ኣሕዋትና ዝረኸብዎ። ሽጉርቲ እናመተረ ዝነብዕ ሰብኣይ ምርኣይ ንመብዛሕትአን ደቂ ኣንስትዮ ውዱእ ኮሜዲ እዩ። ሳራ ካብ ሰሓቓ ክትወጽእ ምእንቲ ክሕግዛ፣ ካብ ዓዶም እንተ ዘይወጹ፣ እዚ ኹሉ ክኸውን ኣይምኸኣለን ናብ ዝብል ኣስተንትኖ ክትሰግር መረጸት። ዘርኢ ምድሪ ገይሮሙና። ካብቲ ፋሕ፣ ኣብዚ ፋሕ። ሓሳባ ሸለውለው ኣቢሉ ዝወሰዳ ናይ ማይላት ጉዕዞ ወዲኣ፣ ኣብ ጎልጎል ዓዳ ክትበጽሕ ከላ፣ ከምቲ ኣብ ሕልሚ ትኾኖ ኣይተዋለአትን፣ ኣይላህለሀትን፣ ኣይተጸዓረትን እውን። ፍር ኢላ ዓዳ በጺሓ። ካብ ሕልሚ ሓሳብ ይሓይሽ። ኣብ ሕልማ ቆጺራ ዘይትውድኦም እዋናት ናብ ዓዳ ገስጊሳ እያ። እንተኾነ ኣሰቀቕቲ ጉዕዞታት እዮም። ኣብ ብዙሓት ካብኣቶም በቶም ዘጋጥምዋ ብድሆታት ተሰኒፋን ፈሺላን፣ ተዓናቒፋን ተሰናኺላን። ገለ እዋናት እውን ሰንቢዳን ባህሪራን ንሕልማን ድቃሳን ኮሊፋ እያ። ኣብ ገሊኦም ሕልምታት ኣብ ኢድ ዘይደለይቲ ጽቡቓ ወዲቓ፣ ሓቒቓ ክትጠፍእ ክሳብ እትደሊ ርዒዳ። ካብኦም ክትሃድም ናብ ገደል ኣንከራርያ። ኣብ ግዝኣት ኣራዊት ወዲቓ። ካብ ኣራዊት ሃዲማ ናብ ኣራዊት ኣትያ። ካልኦት ሕልምታት ድማ በቲ ልሙድ ኣፈታትሓ ሕልሚ ተኸቲላ ብዝረኸበቶ ውጽኢት ኣሻቒሎማን ኣፍሪሖማን እዮም። ሕልሚ ከም ፈታሒኡ ዝበሃል እኳ እንተኾነ፣ እቲ ሕልሚ ብግምጣልዩ ዝብል ኣፈታትሓ ዳርጋ ልሙድ ስለ ዝኾነ ተኸታሊት እያ። ኣብ ዓዲ ከለኹ ግን ከምዚኦም ዝበሉ ፍራሕቲ ሕልምታት ሓልም ነይረ ድየ? ንነብሳ ሓቲታ ትፈልጥ እያ። ብመሰረቱ ሕልሚ ኣፍራሒ እዩ። ሕማቕ ነገር ምስ እትሓልም በቲ ሕልሚ ትፈርሕ። ጽቡቕ ነገር ምስ እትሓልም ከኣ ቀትሪ ምስ ተፈትሐ የፍርሓካ። ኩሉ ወዮ። ናይ ስደተኛ ሕልሚ ግን ዝያዳ የፍርሕ። ምናልባት እውን እቲ ካብ ኩሎም ኣፍራሕቲ ሕልምታት ዝያዳ ዝኸፍኡ ሕልምታት እቶም ብስደተኛታት ዝሕለሙ ሕልምታት ክኾኑ ይኽእሉ እዮም። ዝያዳ ኸኣ እቶም ንሻቑሎቶም መዕረፊ፣ ንናፍቖቶም መብረ ዝሰኣኑ ጽምዋ ዘበርግጎም ስደተኛታት። እቶም ንለውጥን መለሳን ዘይኮኑስ፣ ንውሕስነትን ድሕነትን ክብሉ ዓዶም ዝገደፉ ስደተኛታት። ሳራ በቲ ኣብ ገጻ ጨብ ኢሉ ዝዓለበ ማይ ካብ ሓሳብ ተበራቢራ። በታ መቕረፊ ድንሽ ዝሓዘት ኢዳ ጌራ ብቕልጽማ ገጻ ደረዘት። ኣዒንታ ድሕሪ ምሕባስ መን ከም ዝገጨባ ክትርኢ ኣዒንታ ኣብ ከባቢኣ ዞረት። ኩሉ ሰብ ኣብ ሰስርሑ ተጸሚዱ ነበረ። ቀልባ ናብ ነብሳ መሊሳ ምስ ፈተሸት ከኣያ፣ እታ ዝቐረፈታ ሓንሓን ድንሽ ናብቲ ማይ ዝመልአ ሳንኬሎ ጠምቦላሕ ድሕሪ ምባላ፣ ካብቲ ሳራ ጠምቦላሕ ኢላ ኣትያቶ ዝነበረት ሓሳብ ዘገላግል ማይ ኣብ ገጻ ዝዓለበ። ድሮ ሓያሎ ኪሎታት ክምዘን ዝኽእል ድንሽ ቀሪፋ ነበረት። ሸበድበድ እናበለት ወሰኸት። መሳርሕታ ክንድተን ሳራ ቀዲማ ዝመጸተን ደቓይቕ ድሒራ መጺኣ። "እዘን ኣደ ቆልዑ ክንቅድመክን?" ወቐሰኣ ከየብጽሐት። "ኣቤት ናይዚ ዓዲ ድንሽ! ቀሪፍካ ኣይትውድኦ፣ በሊዕካ ኣይትውድኦ" ዝብል ዘረባ መሳርሕታ ቀደማ። "ሽጉርቶም እውን ቀሪፍና ኣይወዳእናዮን።" ናብቲ ገና ዘይተጀመረ ሽጉርቲ እናጠመተት ተዛረበት ሳራ። "እዝስ ደሓን ባዕለይ ክረዳድኦ።" "ትረዳድእዮ ወ? ኣይ ወዲ ዓድኺ እንድዩ። ኣብ ዓድና ሽጉርቲ ይኮነን ብብዝሒ ዘለና፣ ጸባዩ" ኣረመት መሳርሕታ። ዘረባኣ ቀጸለት እሞ፣ "ኣብ ዓድኹም እባ እንታይ እዩ ብብዝሒ ዘለኩም? ከምዚ ብዛ ዓዲ ብብዝሒ ድንሽ ዘሎ፣ ዓደይ እውን ብጸባን ውጽኢት ጸባን እያ ትጥቀስ። ኣብ ዓድኹም እንታይ እዩ ብብዝሒ ዘሎ?" ሓተተት። ምስ ሳራ እናተመላለሰት ኣእዳዋ ድሮ ብቲ ልሙድ ዕየአን ተጸሚደን ነበራ። "ኣብ ዓድና ብብዝሒ ዘሎ ጸገም እዩ" መለሰት ሳራ። "ማለት?" "እቲ ብብዝሒ ዘለና ነገርሲ ጸገም ይብለክ ኣለኹ። ጸገም ትፈልጥ ዶ? ሽግር? በቲ እንተኸድክ ጸገም፣ ናብቲ እንተበልክ ካልእ ጸገም፣ ብኹሉ ኩሉ ጸገም። ሕራይ፣ ካልእ ሕቶ። ኣብ ዓድኺ ካብ ዘለዉ ነገራት እንታይ ትናፍቒ?" ሳራ ነዛ ሕቶ ምምላስ ዘይተረድኣ ወይ ዝተደናገረት መሰለት። ቀልጢፋ ክትምልሳ ዘይምኽኣላ መሊሱ ገረማ። ዓዳ ትናፍቕ እምበር፣ ነየናይ ፈልያ ከም እትናፍቕ ወይ ፈልያ እትናፍቖ ነገር ኣለዋ እንተኾይኑ ሓሲባትሉ ከም እትፈልጥ ርግጸኛ ንምዃን ኣይከኣለትን። ስለዚ ኸኣ ንምምላስ ደንጎየት። "ንዓደየ ዝናፍቕ" ብምባል ክትሃድም ፈተነት። "ሕቶይ ግን ካብቲ ብዓድኺ ዘሎ እንታይ ትናፍቒ እዩ ዝብል?" ኣኳለመት መሳርሕታ። "ንኹሉ ናፍቖ እየ።" "ወላ ነቲ ሽግር?" "ኖ፣ ነቲ ሽግር ደኣ እንታይ ክናፍቐሉ? ካብኡ እንዲ ሃዲመ መጺአ ግዲ።" እቶም ቃላት ኣብ ገጻ እውን ከም ዝንበቡ ገይራ መለሰት። "ኣብ ዓደይ ሽግር ጥራይ ዘሎ ትብሊ? መሊስኪ ንኹሉ ብዓደይ ዘሎ ናፍቖ እየ ትብልኒ?" ሳራ ናፍቖታ ንመን ምዃኑ ኪኖ ምንጻር፣ ንኹሉ ግዜ ዝኸውን መልሲ ክህልዋ ደለየት። ስለዚ ኸኣ እቲ ካብ መሳርሕታ ዝቐረበላ ሕቶ ብልባ ንገዛእ ርእሳ ደገመትላ። "ንስድራይ ናፍቖም እየ። ኣሕዋተይ፣ መተዓቢተይ፣ መሓዙተይ ናፍቖም እየ። እቲ ናብ ቤት ትምህርቲ ዝተመላለስኩሉ ጎደናታት፣ እቲ ህፃን ኮይነ ምስ መዛኖይ ዝተጻወትኩሉ ጎልጎል፣ እቲ ምስ ጎቦዝኩ ሻሂ ክሰቲ ምስ መሓዙተይ ዝወጻሉ ዝነበርኩ ቦታታት።" ብርግጽ ነቲ ሕማቕ ዘበለ ይናፍቖን እየ፣ ግን ከኣ ይርስዖን እየ። ኩሉ ግዜ ኣብ ዝኽረይ ኣሎ። እቲ ናይ ወተሃደራዊ ታዕሊም ግዜን ካብ ዓደይ ክወጽእ ከለኹ ዘሕለፍክዎ ጭንቅን ክናፍቖም ዝጽበየኒ ሰብ ኩሉ ይጽበን። ካብ ምንፋቕ ግን ኣይዓግተንን። ልዕሊ ኩሉ ሰብ እየ ዝናፍቕ። ነቶም ኣብ ስደት ዘለዉ ኣሕዋተይ ናብ ዓዲ ወሲደ ኣብታ መኣዲ ገዛና ከም ዝተኣከቡ ገይረ ሓስቦም እሞ፣ ሽዑ በብውልቂ ገዲፈ ነታ መኣዲ ናፍቓ። ብዙሕ ግዜ ነቲ ብዓዲ ዝገደፍክዎ ጥራይ ዘይኮንኩ፣ ነቲ ብሓሳበይ ዝቐረጽክዎ እውን እየ ዝናፍቕ። ዓደይ ናፍቐ። ነቲ ሓሲሙኒ ሃዲመሉ ዝወጻእኩ ኩነታት ዘይኮነ ግን፣ ነታ ብሓሳበይ ዘላ ዝተማልአን ዘይተፈናጥሐትን ስድራን ናብራን እትውንን እየ ዝናፍቕ። ነቲ ዝተሓከመን ዝወቀበን ህላውነታ እየ ዝናፍቖ። ዘይረ ዘይረ ነታ ብዓዳ ብሰላም እትነብር ኣነ እየ ዝናፍቕ። መልሲ ሳራ ነበረ።